ኤርትራዊ ተቀዳዳማይ ብሽክለታ ሄኖክ ሙሉብርሃን ኣብቲ ኣብ ቻይና ዝካየድ ዘሎ መበል 23 ዙር ቺንግሃይ ሌክ ኣብ መበል ሳልሳይ መድረኽ ቀዳማይ ብምውጻእ ተዓዊቱ ኣባል ፕሮፌሽናል ጋንታ ኣስታና ካዛኪስታን ዝኾነ ሄኖክ ነቲ ሓያል ቃልሲ ዝተረኣየሉ መድረኽ ብብቕዓት ብምዝዛምዩ ንጋንትኡ ቀዳማይ ዓወት ኣመዝጊብላ ዘሎ በጀካዚ ካብቲ ኣብ ብጫ ማልያ ዝመርሕ ዘሎ ጆናታን ክሌቨር ብሓንቲ ካልእ ተበሊጹ ካልኣይ ደረጃ ሒዙ ይርከብ እቲ ካብ ዱላን ናብ ጉይደ ዝተኸየደ 202 ኪሎ ሜትር ዝንውሓቱ መድረኽ ብሰንኪቲ ዝነበረ ጎቦታትን ብራኽን ኣዝዩ በዳሂ ነይሩ ሄኖክ ነቲ ዓወት ዝጨበጦ ኣብ መወዳእታ ኪሎ ሜትራት ብሓገዝ ብጻዩ ክርስቲያን ሮድሪጌዝ ተገብረሉ ሓያል ምርሒት ተጠቂሙ ነቶም ቀንዲ ናይ ቅጽበታዊ ውድድር ተቀዳደምቲ ብምብላጽ እዩ ሄኖክ ሙሉብርሃን ሓደ ካብቶም ኣብዚ እዋን ደሚቖም ዝረኣዩ ዘለዉ ተቀዳደምቲ ኤርትራን ኣፍሪቃን እዩ ንኽልተ ተኸታተልቲ ዓመታት ሻምፒዮን ኣፍሪቃ ብምዃን ታሪክ ዝሰርሐ ሄኖክ ቅድሚ ናብ ኣስታና ካዛኪስታን ምጽምባሩ ኣብ ጋንታ ግሬን ፕሮጀክት ባርዲያኒ ተጻዊቱ ነይሩ እዩ ኣብ 2023 ኣብ ዙር ሩዋንዳ ሓፈሻዊ ዓወት ብምጭባጥ ዓብዪ ኣቓልቦ ዝሰሓበ ሄኖክ ኣብ መጀመርታ እዚ ዓመት እዩ ናብ ሓንቲ ካብተን ዓበይቲ ፕሮፌሽናል ጋንታታት ዝኾነት ኣስታና ተጸምቢሩ እዚ ኣብ ቻይና ዘመዝገበ ዓወት ድማ ነቲ ኣብ ዓለም ለኻዊ መድረኽ ዘለዎ ብቕዓት ዘረጋግጽ ምዃኑ ይግለጽ ዙር ቺንግሃይ ሌክ ኣብ ዓለም ለኻዊ ብራኸ ፕሮ ዝስራዕ ውድድር ኮይኑ ኣብ ዝለዓለ ብራኸ ካብ ዝካየዱ ውድድራት ብሽክለታ ዓለም ሓደ እዩ እቲ ውድድር ዝካየደሉ ከባቢ ካብ 2000 ክሳብ 4000 ሜትሮ ልዕሊ ጽፍሕ ባሕሪ ዝርከብ ብምዃኑ ተቐዳደምቲ ብሰንኪ ሕጽረት ኦክሲጅን ዓቢ ፈተና እዩ ዘጋጥሞም እዚ ውድድር እዚ ንተቐዳደምቲ ኤርትራ ብፍላይ ዝሰማማዕ ኮይኑ ይዝርአ እቲ ምኽንያት ከ ኤርትራውያን ኣብ ከም ኣስመራ ዝኣመሰላ ልዑል ብራኸ ዘለወን ከተማታት ወሊዶም ዝዓበዩ ከምኡ ድማ ምስቲ ኩነታት ኣየር ናይ ምልማት ተፈጥራዊ ብቕዓት ስለ ዘለዎም ሄኖክ ሙሉብርሃን ነዚ ዓወት እዚ ብምምዝጋቡ ኣብቲ ሓፈሻዊ ሰሌዳውን ንቕድሚት ክስጉም ዕድል ሂብዎ ኣሎ ድሕሪ እቲ ዓወት ኣብ ዝሃቦ ሓፂር መግለጺ ነቲ ጋንትኡ ዝገበረትሉ ሓገዝ እዩ ኣመስጊኑ እዚ ከምዚ ኢሉ እንከሎ ድማ ኤርትራዊ ተቐዳዳማይ ቢንያም ግርማይ ኣብቲ ኣብ ፈረንሳ ዝካየድ ዘሎ መበል 113 ዙር ፈረንሳ 2026 ቀጠልያ ማልያ ንምዕቃብ ኣብ ዝግበር ዘሎ ከቢድ ቃልሲ ልዑል ብቕዓት ይርአ ኣሎ ኣብዚ ዓመት ምስ ሓዳስ ጋንትኡ NSN ሳይክሊን ዝሳተፍ ዘሎ ቢንያም ነታ ኣብ 2024 ዘመዝገባ ታሪኻዊት ቀጠልያ ማልያ ደጊሙ ንምጭባጥ ይዝቃለስ ዘሎ ቢንያም ኣብዚ ናይ 2026 ውድድር ዘጊት ናይ መድረኽ ዓወት እኳ እንተዘይመዝገበ ኣብዘን ዝሓለፋ መድረኻት ብዘርኣዮ ዘይተሓለለ ጻዕርን ስሩዕ ብቕዓትን ግን ኣብቲ ናይ ነጥቢ ሰሌዳ ርኡይ ስራሕ ይዓምም ኣሎ ብፍላይ ኣብ ማእከላይ ዝግበር ናይ ቅጽበታዊ ውድድራት ነጥብታት ብምእካብ ነቲ ቀዳማይ ደረጃ ሒዙ ዘሎ ተቐዳዳማይ ብቐረባ እዩ ዝስዕቦ ዘሎ ቢንያም ኣብዘን ዝመጻ መድረኻት ናይ መድረኽ ዓወት ንምዝጋብን ነቲ ኣብ መንጎኡን ኣብ መንጎ ተቐዳማይ ደረጃ ሒዙ ዘሎ ፔደርሰንን ዘሎ ናይ ነጥቢ ጋግ ንምጽባብን ኩሉ ዓቕሙ ክጥቀም ተስፋ ዝግበረሉ ኮይኑ ካብኡ ሓሊፉ እውን ሎሚ ዓመት ንቐጠልያ ማልያ ክዕወቱለን ይኽእሉ እዮም ካብ ዝበሃሉ ቀንዲ ተቐዳደምቲ ኮይኑ እዩ ዝጥቀስ ዘሎ ኣብቲ ሰራዊት ሱዳንን መንግስቲ ሱዳንን ዝቆጻጸሮ ከባቢታት ስርሑ ዘሰላስል ዘሎ ሱዳናዊ ቤት ፍርዲ ነቲ ንሓይልታት ቁልጡፍ ደገፍ መሪሑ ኣንጻር ሰራዊት ሱዳን ዝዋጋእ ዘሎ ብጀነራል መሐመድ ሓምዳን ዶግሎ ዝፍለጥ ሕሜቲ ፈጺሞ ብዝበሎ ገበናት ክሲ ድሕሪ ምቕራብ ንሱ ኣብ ዘየልወሉ ንሞት ከም ዝፈረዶ ተገሊጹ ኣብቲ ብወገን ሱዳን ወፂ ዘሎ ሓበሬታ ከም ዘነጽሮ እቲ ናይ ሱዳን ላዕለዋይ ቤት ፍርዲ ንሕሜቲ ከምኡ ድማ ክልተ የሕዋቱ ብተወሳኺ እውን 13 ምስ ሕሜቲ ብቐረባ ዝሰርሑ ላዕለዎት ሰበስልጣን ሓይልታት ቁልጡፍ ደገፍ ንሞት ፈሪዶ ምህላው ኣፍሊጡ ካብቲ ንሕሜቲ ንሱ ኣብ ዘየልወሉ ንሞት ክፍረድ ገይርዎ ዘሎ ብዓቀብቲ ሕጊ ዝቐረበ ክስ ድማ ኣብቲ ሕጂ ዝካየድ ዘሎ ኩናት ዓሌታዊ ምጽናት ፈጺሙ ዝብል ኮይኑ ኣብ ርእሲኡ ድማ እዚ ኩናት ምስ ጀመረ ኣብ 2023 ናይ ምዕራብ ዳርፎር ኣመሓዳሪ ዝነበረ ኸሚስ ዓብደላ ባበከር ቀቲልኩም ብዝብል ክስ እዩ ብቤት ፍርዲ ሱዳን ኣንጻር ላዕለዋይ መራሒ ሓይልታት ቁልጡፍ ደገፍ ከምዚ ዓይነት ውሳነ ክውሰድ እዚ ናይ መጀመርታ ኮይኑ እቲ ኩናት ካብ ዝጅምር ድማ ንክልቲኦም ወገናት ንምቅራብ ክግበር ዝጸንሐ ጻዕርታት ውዱቕ ዝገብር ምዃኑ እዩ ተንተንቲ ዝገልጹ ዘለዉ ከም ዝፍለጥ እዚ ኩናት ካብ ዝጅምራት ሒዙ ንክልቲኦም ወገናት ንምቅራብ ልዑል ጻዕሪ ክግበር ይጸኒሑ ብወገነቲ ዓብዱልፈታሕ አልቡርሃን ዝቆጻጸሮ መንግስቲ ሱዳን ድማ አንጻር ላዕለወት መራሕቲ ሓይልታት ቁልጡፍ ደገፍ ኣብ ቤት ፍርዲ ዝኾነ ውሳነ ኣይተወስደን ነይሩ እዚ ኸኣ ነቲ ዝግበር ዘሎ ዲፕሎማስያዊ ጻዕርታት ንምድጋፍ ካብ ዝብል ዕላማ ከም ዝነበረ ብዙሓት ተንተንቲ ዝገልጹ ይኹን እምበር ሕጂ ላዕለዋይ ቤት ፍርዲ እቲ ሃገር ንሓይልታት ቁልጡፍ ደገፍ ዓሌታዊ ምጽናት ፈጺሞም ብምባል ክስ ድሕሪ ምቕራቡ ንመርሒ ናይቲ ጉጅለ ዝኾነ ሕሜቲ ንሞት ክፈርዶ እንከሎ ነቲ ምስኡ ኣብቲ ኩናት ዝሳተፍ ዘሎ ሓዉ ከምኡ ድማ ካልእ ኣወጻኢ ኮይኑ ንፋይናንሳዊ መሓወር እቲ ዕጡቕ ጉጅለ ዘካይድ ካልኣይ ሓዉ
نموت كفردوم يترأي زلا بجكا زون 13 مس حميتي وبحالتات قلطف دقف لعلواي سلطان زحزو نموت تفريدم اللهو اتي نحميتين نموت افريدو زلو بجكاتي عليتاو مصنات مقتال ناي خميس ابكر زبال ام حداري ناي معراب دارفور كوينو اب كل تشحن عيسران سلستن اتكوينات مس جمره ازي حدا كابتوم مراحي نايتوم عرب زيكونو مساليت زبالو محبرسب زنبره كومون ام حدار الزوبا معراب دارفور زنبره خميس ابكر نحلتات قلطف دقفن ملافنتوم زخونو ناي عرب ملشاتاتن اب العل سيفيل حزبي بفلاي دما عرب اب العل زيكونو سوداناويان عليتاو مصنات يفصمو الو بمبال دحر مزرابو بزح كيصنحه تاچاويو تقاتيلي ترخيبو تفصامه بمنغس سودان طراي زيكونه كمنغس سودان وصايون بزتفلالي عالم لخويان وغنات كخننن كله مرمرا كغبر دما صاوعيت قريب نيرو يخون منغس سودان ات تكبار بحالتات قلطف دغفي تفصيم بمبال نحميته كخاصس يزانيحو حج دما لعلواي بيت فردت هاجر مزخسي عليتاو مصنات تدميرو نحميتن مسارحتون نموت فريد ومالا قدام منستر ኢትዮጵያ አብይ አሕመድ ኢትዮጵያ ሰባት ካቦታና ቦታ ብናጽነት ተንቀሳቂሶም ክሰርሑ ናብ ዘይክእሉ ደረጃ መብጽሓ ዝተሓተ ፍንፉንን ከምኡውን ዘይግቡእን ክብል ኮኒንዎ ንሱ ብሰንበት ኣብ ክልል ኣምሓራ ከተማ ደብረ ማርቆስ ኣብ ምረቓ ማዕርፎ ነፈርቲ ንጉስ ተክለ ሃይማኖት ተረኺቡ ኣብ ዘስምዖ መደረ ብሰንኪ ዕጡቓት ዝተፈጥረ ደረት ምንቅስቓስ ናብታ ከተማ ዝግበር ናይ መኪና ጉዕዞ ብፃዕርና ናብ ንቡር ክምለስ ይግባእ ክብል ኣተሓሳሲቡ መንገዲ ኣየር ኢትዮጵያ ኣብ ውሽጢ ሃገር ንዘካይዶም በረራታት ኣብ ደብረ ማርቆስ ዝሃነጾ መበል 25 ማዕርፎ ነፈርቲ ቅድሚ ወርሒ 6 ኣገልግሎት በረራ ቅድሚ ምረቓ ጀሚሩ ጸኒሑ እዩ ኣብቲ ብሰንበት ዝተኻየደ ወግዓዊ ስነ ስርዓት ምረቓ ዝተረኸበ ቀዳማይ ሚኒስተር አብይ ደብረ ማርቆስ ናብታ ተድላ ከተማ ኣይትመጽእ እንዲኻ እንተደለኻ ብነፋሪት እንተደለኻ ብሎንቺና ዝተባሃለላ ከተማ ያ በመባል ንጥንታውነት ዋና ከተማ ዞባ ምብራቕ ጎጃም ዝኾነት ደብረ ማርቆስ አልዒሉ ተዛሪቦ ንሱ ቀፂሉ ኣብ ዝሓለፈ ሒደት ዓመታት ግን ሎንቺናን ነፋሪትን ጸገም ኮይኑ ነይሩ በመባል ኣብታ ከተማ ኣገልግሎት ነፋሪት ከም ዘይነበረን ናይ መኪና ጉዕዞ ድማ ብድሆታት ከም ዘጋጠሞ ጠቒስዩ ሎሚ እንተደለኻ ብነፋሪት ዝብል መልሲ ረኺቡ ኣሎ በመባል ድማ ብምኽፋት እቲ ማዕርፎ ነፈርቲ ሓደ ካብቶም ብድሆታት ክእለ ከም ዝገበረ ተዛሪቦ እንተደለኻ ብሎንቺና ግና ብፃዕርና ክምለስ ይግባእ ክብል እውን እቲ ጉዕዞ መኪና ዘሎ ጸገም ክፍታሕ ከም ዘለዎ ኣተሓሳሲቡ ኤርትራን ኣስታት 3 ወርሒ ኣብ ትሕቲ ቀይዲ ኤትያቶም ጽንሐት የመናውያን ገፈፍቲ ዓሳ ናጻ ከም ዝለቐቐት ተገሊጹ ማዕከናት ዜና የመን ዘርጊሕኖ ኣብ ዘለዎ ሓበሬታ እዞም 15 ዝበጽሑ የመናውያን ገፈፍቲ ዓሳ ኣብ ማያት ቀይሕ ባሕሪ ብሓይሊ ባሕሪ ኤርትራ ኣብ ትሕቲ ቀይዲ ድሕሪ ምእታዎም ንኣስታት 3 ወርሒ ኣብ ዘይተፈልጠ ቦታ ኣብ ኤርትራ ኣብ ትሕቲ ቀይዲ ከም ዝጸንሑን ድሕሪ 3 ወርሒ ድማ ኣብ ዞባ ሑደይዳን ኣብ እትርከብ መበቆሎም ዝኾነት ኣልኹኻ እትበሃል ዓዲ ተፋንዮም ምህላዎም ተገሊጹ ብመሰረት እቲ ብናይ የመን ማዕከናት ወፂ ዘሎ ሓበሬታ ድማ እዞም ኣብ ኤርትራ ንኣስታት 3 ወርሒ ኣብ ትሕቲ ቀይዲ ዝጸንሑ የመናውያን ገፈፍቲ ዓሳ ንኽልቀቑ ወከልቲ ናይቶም የመናውያን ገፈፍቲ ዓሳ ምስ ናይ ኤርትራ ሰበስልጣን ርክብ ገይሮም ናይ መንጎኘት ጻዕርታት ድሕሪ ምግባሮም ከም ዝኾነ ይተገሊጽ ዘሎ እቲ ንትሚት ኤርትራ ብባሕሪ ዝዳወብ ዞባታት ናይ የመን ተቆጻጺሩ ዘሎ ዕጡቅ ጉጅለ ሑቲ በተደጋጋሚ የመናውያን ገፈፍቲ ዓሳ ኣብ ትሕቲ ቀይዲ ሓይሊ ባሕሪ ኤርትራ ይኣትዉ ብምህላዎም ዘለዉ ስክፍታታትን መረረን ክገልጽ ዝጸንሐ ኮይኑ ክሳብ ሰጉምቲ ክወስድ እየ ብምባል እውን ከፈራርሕ ተራእዩ ነይሩ እዩ ይኹን እምበር እዞም የመናውያን ገፈፍቲ ዓሳ ናብ ክልል ባሕሪ ኤርትራ ኣብ ዝኣትውሉ ብሓይሊ ባሕሪ ኤርትራ ኣብ ትሕቲ ቀይዲ ክኣትውን ንብረቶም ክህገርን ዝርአ ዘሎ ኮይኑ ሕጂ ድማ ንመጀመርታ ግዜ ብመንጎኛታት ድሕሪ ዝተገብረ ጻዕሪ ድሕሪ 3 ወርሒ ማእሰርቲ 15 የመናውያን ገፈፍቲ ዓሳ ተፈቲሖም ምህላዎም ናይ የመን ማዕከናት ዜና ዘርጊሕን ዘለዋ نحجز تدالو الزيناتات ازينيرو بكالك ساب نرغب سلام نعخم